ብዙሕ ግዜ ኣብቲ ናተይ መደብ፣ ናይ ምዝንጋዕ መደብ፣ ናይ ትምህርቲ እውን ሓደ ሓደ ግዜ የቕርብ እየ። ሕጂ ናቱ መቐጸልታ ሎማዓንቲ ከዓ ሓንቲ ትምህርቲ ናይ ኣፊሌት ማርኬቲንግ ሒዘልኩም መፂአ ኣለኹ ማለት እዩ። እቲ ኣፊሌት ማርኬቲንግ እንታይ ምዃና ክነግረኩም እየ። ሕጂ ኣብዚ ብዙሕ ቪድዮ ኣቕሪበ ኣለኹ ማለት እዩ። ናይ ትምህርቲ ብፍላይ ሕጂ ኣነ ካብዚ ክሪኦ ከለኹ፣ እቲ ናተይ ዩቲዩብ ከእቱ ከለኹ፣ ካብቲ ናይ ትምህርቲ ዓይነት ዘእትዎ፣ እቲ ናይ ምዝንጋዕ ዘእትዎ ብብዝሒ ስለ ዝረአ፣ ኣብኡ እማ ዝያዳ ኣድሂበ ማለት እዩ እምበር፣ ትምህርቲ እውን ሓደ ሓደ ግዜ ይህብ እየ ማለት እዩ። ዝያዳ ሕጂ ኣበይ ክትርእይዎ ትኽእሉ ኢኹም? ኣብታ ናተይ ቻነል ኣቲኹም፣ ኣብዚ ቪድዮ እንተኣቲኹም፣ ኩለንተን ቪድዮስ ኣትየን ዘላ ክትርእይወን ትኽእሉ ኢኹም ማለት እዩ። እዚ ሕጂ ብምሉእ እዚታት ናይ ትምህርቲ፣ ከመይ ጌርካ ዩቲዩብ፣ ብዩቲዩብ እንታይ ዓይነት ስራሕ ክትሰርሕ ትኽእል፣ እንታይ ዓይነት ኣታዊታት ኣለዎ፣ እንታይ ጥቕሙ፣ ብዙሕ ኣብዚ ገሊፀዮ ኣለኹ ማለት እዩ። ካልእ እዚ ናይ ኣሜሪካ እውን ከመይ ኢልካ ትመፅእ፣ ከመይ ዝብል ብዙሕ ገይረ ኣለኹ ማለት እዩ። ሕጂ ክሪኦ ከለኹ ግን እቲ ናቱ ዝርእይዎ ሰብ፣ እቲ ናይ ትምህርታዊ ነገር ክተምፅእ ከለኻ ብዙሕ ኣይረአን እዩ። ሕጂ ብኸምኡ ኣየተባብዓካን እዩ ማለት እዩ። ምኽንያቱ ግዜኻ ገለ እንዲኻ ብዙሕ ኣይተረኣየን ማለት እዩ። ሶ ብዝኾነ ክቕፅሎ እየ ኣነ፣ ክሪኦ እየ ማለት ምስ ግዜ። ትምህርታዊ ነገር እውን እቲ ኣነ እንታይ ይገብር ኣብ ዩቲዩብ፣ እንታይ ብዩቲዩብ ጥራይ ድየ ዝሰርሕ ወይስ እንታይ ዓይነት ስራሓት እውን ኣብ ልዕሊኡ እንታይ ዓይነት ስራሕ የካይድ ከርእየኩም ስለ ዘለኹ እየ ማለት እዩ። ሶ ሕጂ ሎማዓንቲ ናይ ኣፊሌት ማርኬት እንታይ ይገብር ኣነ ወይ ካልእ ዩቲዩብ ዝሰርሑ እንታይ ዓይነት ይገብሩ፣ ዩቲዩብ ጥራይ ድዮም ዝገብሩ፣ እንታይ ይኸስብሉ ከርእየኩም እየ ማለት እዩ። ሓፈሻዊ ነገራት እንታይ እንታይ ክትውስኸሉ ትኽእል። ንስኹም እውን በቲ ናተይ መንገዲ ድዩ ወታ ናይቶም ካልኦት መንገዲ ተጠቒምኩምሲ ኣብ ጥቕሚ ክተውዕልዎ፣ ኣነ ኸዓ እንታይ ይገብር ንክትፈልጡ ማለት እዩ። ሕጂ ንዓይ እንድሕር ደኣ እንታይ ይገብር፣ ከመይ ዓይነት ይጥቀም እንድሕር ፈሊጥኩም፣ በቲ ናተይ መንገዲ ከድኩም እውን ዝበለፀ ክትገብርዎ ትኽእሉ፣ በቲ ናተይ ኣትሊስት ዋላ መንገዲ እውን ከድኩም እውን ክተማዕብልዎ ትኽእሉ ማለት እዩ። ሶ እንታይ ክብል ደልየ? ኣፊሌት ማርኬቲንግ። ኣፊሌት ማርኬቲንግ ማለት ከምዚ ነዞም ካምፓኒስ፣ ሕጂ ንኣብነት በዓል ኣማዞን ዝበሃሉ ካምፓኒስ ኣለዉ ምሽ? ኣማዞን ዝዓበየ እዩ። ኢበይ ዋላ ዎልማርት፣ እቶም ዓበይቲ ካምፓኒታት ማለት እዩ፣ ዝያዳ ፍሉጣት። ሕጂ ኣብ ዝኾነ ኣፊሌት ክኸውን ትኽእል ኢኻ። እታ ኣፊሌት ግን እንታይ ማለት እያ? ንዕኦም ኣብቲ ንብረቶም ምሻጥ ክትሕግዞም ከለኻ ማለት እዩ። ንስኻ ክትሕግዞም ከለኻ እንታይ ንሶም ከመኽሰብ ይቡኻ? ፐርሰንተጅ ይቡኻ ማለት እዩ። ብኸመይ ከ እቲ ፐርሰንተጅ ይመጽእ እንተኢልና፣ ሕጂ ኣብቲ ናቶም ፕሮግራም ኣፊሌት ማርኬቲንግ ዝበሃል ኣሎ፣ ኣብኡ እንድሕር ደኣ ተመዝጊብካ፣ ሬጂስተር ምስ ኮንካ፣ ንሶም ከዓ ሓደ ሊንክ ይህቡኻ። እቲ ሊንክ ኩሉ ግዜ ኣብ ናትካ ዩቲዩብ እዩ፣ ኣብ ዌብሳይትካ፣ ኣብ ኩሉ ነገር ምስ ገበርካዮ፣ በታ ናትካ ሊንክ ክሊክ ገይሩ ዝኣተወ ሰብ ኣብ ዓለም ዘሎ ማለት ዝኾነ ነገር በቲ ዌብሳይትካ ክኣቱ እዩ። ንኣብነት ናተይ ዩቲዩብ ኣለኒ፣ ኣብ ገለገለ ናይ ሰባት እውን ናይ ረቪው ዝገብሩ ሰባት ርኢኹም ኣለኹም ኣብ ዩቲዩብ ከርእየኩም። ንኣብነት ኣይፎን ረቪው እሞ ንበል። ኣይፎን ረቪው ዝገብሩ ሰባት ኣለዉ። ንኣብነት ረቪው ማለት ሲ እንታይ ዓይነት እያ እዚኣ፣ ንኣብነት ኣይፎን XR ቨርሰስ XS ገለ ኢሎም እዚኣ ትሓይሽ እዚኣ ትሓይሽ ኢሎም ዘወዳድሩ ኢሎም ኣለዉ ሰባት። እንጂ እዚ ዳርጋ 4.1 ሚልዮን ተራእያ ኣላ ማለት እዚኣ ሕጂ። ሕጂ እዚ ከምኡ ክገብር ከሎ ግን እንታይ እዩ ዝገብር? ኣብዚ ሊንክ ክገድፈልካ እዩ። እዚኣ ሕጂ ክንሪኣ ኢና። ንኣብነት ኣብዚ ሕጂ ኣብዚ ረእይዋ ሕጂ። Here are the three things you would need for the setup mentioned in this video ኢሉ። ሕጂ እዚኣ ማይክ ኤሌክትሮ ቮይስ ሪኮርደር ማለት እያ እዚኣ። ሕጂ ንኣብነት እዚኣ ክሊክ ተገይረያ፣ ረእይዋ ሕጂ ክትውቃ ናብ ኣማዞን እያ ትወስደኒ፣ ናብዚኣ ትወስደኒ ኣላ። እዚ ወዲ እዚ ሕጂ እዚኣ ክሊክ ገይረ ክገዝኣሉ ከሎ፣ ኣብዚ ሕጂ ቪድዮ ሰሪሑ ኣሎ ብዛዕባኡ። ከምዚ ኢሉ ነግረካ ምሽ፣ ከምዚ ኢሉ ነግረካ፣ ኖርማል ነጊርዎ ማለቶም ተዓዘብቱ። ዳሕራይ ክገዝኡ ተደልዮም ከም ሓገዝ ማለት እዩ፣ በዚኣ ገይሮም ክንዲ ዳይሬክት ናብ ኣማዞን ዝኸዱ፣ ኦረዲ ነጊርዎም ስለ ዘሎ እታ ማቴርያል ናብዚኣ ትኺሎም ክመፁ ክእሉ ማለት እዩ። እዚ ሰብ እዚ ሕጂ እዛ ሊንክ እዚኣ ኣማዞን ዝሃብዎ እዮም፣ ኣፊሌት ማርኬተር እዩ ማለት እዩ። ሕጂ በዚኣ ገይረ እንድሕር ገዚአ እያ እዚኣ ሕጂ ከይደ ንኣብነት ኣድ ቱ ካርት ትብላ። ኦኬ፣ ኖ ታንክስ። ሕጂ እንታይ ኮይነ ኣለኹ? ኣብዚ ኣብ ካርት እትያ ኣለኹ። ፕሮሲድ ቱ ቸክ ኣውት ተልያ ሳይን ኢን ትሓተንላ። ኦኬ፣ ሳይን ኢን ምስ ገበርኩ ዝኾነ ክገዛእ እያ ማለት እዩ። ሕጂ እዚ ሰብ እዚ ፐርሰንተጅ ረኺቡ ኣሎ ካብኣ። ዋላ እንተዘይገዚአ ከማን እዚኣ፣ ዋላ እንተዘይገዚአ ሕጂ ንኣብነት ነዚኣ ምሽ በዚኣ ኣትየ ኣለኹ። ነዚኣ ገዲፈ ሕጂ ኣብዚ ንኣብነት ሰርች ይገብር ካልእ፣ ግን በዚ እየ መፅየ ዘለኹ። ካልእ ሕጂ ቮይስ ሪኮርደር ዲቫይስስ ካብዚ ሕጂ ሊስት በኒ። ኦኬ፣ ዝኾነ ካብዚ ዝኾነ ክገዝእ እየ። ንኣብነት እዚኣ ገዝእ፣ እዚኣ ደሓን ደስ ኢላትኒ ንበል። ኣድ ቱ ካርት ተልያ ነዚኣ ገዲፈ ማለት እዩ። ኣጋጣሚ ዘን ኦርደርስ። ኦኬ፣ ሳይን ኢን ስለ ዘይገበርኩ፣ ኤኒወይ፣ እንታይ እየ ክብለኩም ደልየ? በዚኣ ከይደ ንሳ እንተገዚኣ ጽቡቕ፣ ተዘይገዚአ እውን ብኡ ገይረ ዝኾነ ካልእ እንድሕር ገዚአ፣ በዛ ሊንክ እዚኣ ስለ ዝመፅእ ዘለኹ ነዚ ሰብ እዚ ፐርሰንተጅ ኣለዎ ካብ ኣማዞን ማለት እዩ። ሕጂ እሱ እቲ ዕላማ ማለት እዩ። ሕጂ ኣፊሌት ማርኬቲንግ ማለት ነቶም ኣማዞን ድዩ ዋላ ነቶም ዝኣተኻዮም ፕሮግራም ትሕግዞም ኣለኻ፣ እሶም ከዓ ፐርሰንተጅ ይኸፍሉኻ። እሳ እታ ዕላማ ማለት። ሕጂ ንኣብነት ኣነ ብዩቲዩብ ይዛረብ ኣለኹ፣ ግዜ የጥፍእ ኣለኹ፣ ዝኾነ ትምህርቲ ድየ ዋላ ዝኾነ ኣነ ዝፈልጦ የመሓላልፍ ኣለኹ። ኣብዚ ከዓኒ ከም ሓገዝ ነቲ ግዜ ዘጥፍኦ ዘለኹ፣ ገንዘብ ኣይኮን ዝልምን ዘለኹ፣ ግን በዚ ሊንክ እዚ ካብ ትገዝኡ በዚ ናተይ ሊንክ ኣቲኹም፣ እዚ ናተይ እሞኒ ኣቲኹም ግዝኡ ምባል ነውሪ ይብሉ ምሽ። ጻማ ረሃጽካ ድዩ ጻማ ጻዕርኻ ወይ ናይ ግዜኻ ከዓ በቲ ብኣማዞን ኢኻ ትኽፈል ዘለኻ ማለት እዩ። ሰብ ምግዝኡ ይተረፎን፣ በዚ ግን ፐርሰንተጅ ይመጻካ ኣሎ። ስለዚ ትጥቀመሉ ኣለኻ ማለት እዩ ግዜኻ። ሶ እዚ እቲ ኣይድያ። ሕጂ ከመይ ጌርካ ኣፊሌት ማርኬት ትኣቱ? ኣብ ዝኾነ ወላ ኢቤይ፣ ወላ ኣብ ኢቤይ ኣሎ፣ ወላ ኣማዞን፣ ወላ ዎልማርት፣ ኣብ ዝኾነ ካምፓኒ ኣሎ ማለት እዩ እዚ ኣፊሌት ማርኬቲንግ ዝበሃል። ሕጂ ሓንቲ ከም ኣብነት ኣብ ኣማዞን ክርእየኩም እየ ማለት እዩ። ሕጂ ኣብ ኣማዞን፣ ኣብቲ ዌብሳይቶም ድሕሪ ከይድና፣ ኦኬ፣ amazon.com። እዚ ሕጂ ናይ USA ዘርእየኩም ዘለኹ። ኣብ ኤሮጳ ዘለኹም ከዓ በቲ ናትኩም ክመጻኩም ማለት እዩ። ኣብቲ ናትኩም ዩሮፕ ድዩ ክብል ዋላ ዝኾነ ነገር እቲ ዌብሳይት amazon.com እዩ። ናይ USA ድዩ ዋላ በቦቱ ከዓ በቲ ናትኩም ሬጅን ከዓ ይፈላለ ክኸውን ማለት እዩ። I don't know። እቲ በብቦታኻስ ነናትካ ክሲ ኣለዎ ማለት እዩ። ሕጂ እዚ እቲ ዌብሳይት ናቶም። ሕጂ ኣብ ታሕቲ፣ ኣብዚ ታሕቲ ክሊክ፣ ታሕቲ ምስ ከድና ኣብዚ ሜክ ማኒ ዊዝ ኣስ ዝብል ኣሎ። ኣብዚ ቢካም ኣን ኣፊሌት ትብል ኣላ። ነዚኣ ክሊክ ንገብራ ማለት እዩ። ሓደ መንገዲ እሱ ማለት እዩ። ናብዚኣ እያ ክተምጻና። እዛ ዌብሳይት እዚኣ እያ እታ ኣማዞን affiliate/program.amazon.com። ኣብ ካልእ ብራውዘር እንድሕር ደኣ ከምኡ ጌርና ናብኣ እያ ተምጻና ማለት እዩ። እታ ዌብሳይቶም ማለት እዩ። ሕጂ መጀመርታኻ ጆይን ናው ፎር ፍሪ። እዚ እቲ ናይ ኣፊሌት ማርኬቲንግ ዌብሳይት እያ ማለት እያ። ሕጂ ጆይን ንክትምዝገብ ማለት እዩ። ሕጂ እንድሕር ደኣ ኣካውንት ሊክ ኣብ ኣማዞን፣ መጀመርታ ግን ኣብ ኣማዞን ኣካውንት ክህልወካ ኣለዎ። ኣብቲ ዌብሳይቶም ኣማዞን ማለት እዩ። ኣብ ዘርኣኹም እዚ፣ ኣብቲ መጀመርታ ዘርኣኹም ኣብዚ ኣካውንት ክህልወካ ኣለዎ ማለት እዩ። ኦኬ፣ ሶ፣ ኣነ ኦረዲ ኣካውንት ኣለኒ። እንድሕር ዘይብልካ ግን ክሪኤት ኣካውንት ትብላ። ክሪኤት ኣካውንት በልካ ስምካ ተእትወላ፣ ኢሜይል ዘለኩም ኢሜይል ማለት እዩ። ፓስወርድ ዝኾነ ትመርጽ፣ ሽዱሽተ ካራክተርስ ክኾን ኣሎ። ካልኣይ ከዓ ትደግማ ማለት እዩ፣ ክሪኤት ኣካውንት ትብላ። ሽዑ ኮድ ክሰዱልካ እዮም። ዝኾነ ፕሮሰስ ኣለዎ። ኮድ ክሰዱልካ እዮም። እታ ኮድ ምስ ኣእተኻ ክሪኤት ጌርካ ኣለኻ ማለት እዩ። ሕጂ ንዓይ ኣካውንት ኣለኒ። ኢሜይለይ ክህቦም እየ፣ ፓስወርድ ከእትወላ እየ ማለት እዩ። ሕጂ ከምዚ ሳይን ኢን ምስ በልካ ኮድ ክሰዱልካ እዮም ማለት እዩ። ኮድ ክሰዱልካ እዮም። እታ ኮድ ሕጂ ነእትዋ። ብሞባይልካ እዮም ዝሰዱልካ፣ ናብ ሞባይልካ፣ እታ ሬጅስተር ዝገበርካያ ሞባይል ማለት እዩ። እታ ኮድ የእትዋ ኣለኹ ማለት እዩ። የእትያ ኣለኹ፣ ሽዑ ሳይን ኢን ትብላ፣ ክተእትወና እያ ማለት እዩ። ሕጂ ናብዚ ከምጻና እዩ። መጀመርታ ኣብዚኣ ክነግረኩም፣ ኣፊሊየት ማርኬቲንግ ክትገብር ግን መጀመርታ ዌብሳይት ክህልወካ ኣለዎ። ሪኮመንድድ ማለት እዩ። ፌስቡክ፣ እዚ ዩቲዩብ ገለገለ ብዙሕ ኣይሰርሕን እዩ። እሶም ዝደልዩ ዌብሳይት፣ ናትካ ዌብሳይት ክህልወካ ኣለዎ ማለት እዩ። ወይ ከዓ ዝኾነ ኣፕ ናትካ ማለት ዝሰራሕካዮ ኣፕ ማለት እዩ ክትህልወካ ኣለዎ። ሕጂ ዝተፈላለዩ ብዙሕ ዋላ ዌብሳይት ክህልወካ ይኽእል እዩ። ኣብዚ ተእትዋ። ናተይ ሕጂ ሓንቲ ዌብሳይት ኣላትኒ። እዚኣ ናተይ ዌብሳይት እያ። እዚ ሕጂ ከመይ ኢለ ከም ዝሰራሕክዋ እዚኣ ካልእ መዓልቲ ከርእየኩም እየ ማለት እዩ። ዝኾነ መጀመርታስ ዌብሳይት ክህልወካ ኣለዎ። ነዛ ሕጂ ከርእየኩም። ሕጂ እዚኣ ናተይ ዌብሳይት እያ። እንታይ ትገብር? ኣብዚኣ ተእትዋ። ኣድ ትብላ። እዚኣ እያ ዌብሳይተይ ይብሎም ኣለኹ ማለት እዩ። ኣፕ ተሊኒ ከዓ ኣብዚ ኣድ ኣፕ ከዓ ተእትዋ ማለት እዩ። ኢንተር ዩር ሞባይል ኣፕ፣ እታ URL ማለት እዩ። ስለዚ እቲ ኣለኹ ሕጂ ኔክስት ክብላ እየ። ዝተፈላለየ ካልእ ዌብሳይት ተሊኒ እውን ክተእትዋ ትኽእል። ኣብዚ ሓንቲ እያ ናተይ ዘላትኒ ዌብሳይተይ። ናብዚኣ ተእትዋ። ከም ኣብነት እየ ዘርእየኩም ዘለኹ። ኔክስት ትብላ። እዚ ሲ ናይ ንቆልዑ ማለት እዩ። ትሕቲ 13 ዕድመ፣ are any of the website or mobile apps listed above direct primarily at children under 13? ን13 ትሕቲኡ ዘሎ ድዩ እዚ ዌብሳይትካ? ኣይኮነን። ኖ፣ ናተይ ሕጂ ኣይኮነን። ዝኾነ ነገር ስለ ዝደለይዎ ማለት እዩ። ናይ ቆልዑ እንተኾይኑ ከዓ የስ ትብሎ ማለት እዩ። ሕጂ ኮንፊርም ትብላ። ናብዚ ክትሕልፈኒ እያ ማለት እዩ። ሕጂ ኣብዚ ID ክትመርጽ ኣለካ። ዝኾነ ID ማለት እዩ። እቲ ናትካ ስቶር ብID እዮም ዘለልይዎ። ዝኾነ ክትመርጽ ትኽእል ኢኻ። ኣማኑኤል ክብላ ክእል እየ። It's okay፣ ንርኣያ ደሓን። ኣማኑኤል ኣለኹ። ዝኾነ ስም ክትብሉ ከምዚ ዩዘር ኔም ማለት እዩ። ኦኬ። ሽዑ what are your website or mobile apps about? እዚ ዌብሳይትካ ከ እንታይ እዩ ትገልጾ? ሕጂ ናተይ ሕጂ ኮምፔር comparing different electronic goods and accessories ከምዚ ኢልካ ትገልጾ። እንታይ ከም ዝገብር እቲ ዌብሳይትካ፣ እንታይ ስራሕ ዘለዎ፣ እንታይ ዓይነት እዩ ዝሰርሕ ማለት እዩ። እንታይ ኢኻ ስፐሲፊካሊ እንታይ ትገብር ማለት እዩ ዝሓተካ ዘሎ። Which of the following topics best፣ ካብዚ ኸዓ ትመርጽ ነቲ ዌብሳይትካስ ቤስት ዝገልጾ ማለት እዩ። ናተይ ሕጂ ኤሌክትሮኒክስ ገለገለ እንተልዩ ክመርጽ ይኽእል እየ። በቲ ናትካ መሰረት እቲ ናይቲ ዌብሳይትካ ኣብዚ ትመርጽ ማለት እዩ። ኦኬ፣ ሚውዚክ፣ ሙቪስ፣ ሜዲካል፣ ማርኬቲንግ፣ ኦኬ፣ ኮምፒውተር፣ እዚ ዋላ ከእትወሉ ይኽእል። ሶ፣ ኖ። ኤሌክትሮኒክስ የለን። ፋይናንስ፣ ፖለቲክስ፣ ጌሚንግ፣ ግሮሰሪ፣ ሆም፣ ፔትስ፣ ሎካል። It's okay። ሙቪስ ክትብሎ ትኽእል ኢኻ። ኦኬ፣ ካልእ እውን ኣብዚ እውን ትውስኸሉ ማለት እዩ። ሰከንደሪ ኣናዘር ቶፒክ ማለት እዩ። ግሮሰሪ፣ ሎካል ማኑፋክቸር፣ ሜዲካል ሄልዝ ገለ ብላ ኣለዎ። ናን ፕሮፊት ናተይ ከምኡ ይኮነን። ለሰይ ኣብዚ ኮ ናተይ ብዙሕ ዝገልፆ ኣይረኣኹን፣ ግን ሙቪስ፣ DVDs፣ TV፣ ኤሌክትሮኒክስ ይኸውን ነይሩ። ኣብዚ ኤሌክትሮኒክስ ኣይረኣኹን። ኣውቶሞቲቭ ትራንስፖርቴሽን፣ ለሰይ ሚውዚክ ንበሎ። ኣገዳሲ ኣይኮነን፣ እንታይ ክፈልጥዎ ስለ ዝደለዮም ብዙሕ እዚ ስለ ዘይገበርካዮስ ስለ ዝተጋገኻ ብዙሕ ክስታይ ኣይገብሩኻን እዮም። Do you intend to list on your website or mobile app? ኦኬ፣ እንታይ ኢኻ ኸ ኣብ ናይ ኣማዞን ኣቑሑሲ ኣብ ናይ ዌብሳይትካስ እንታይ ኢኻ ክትዝርግሕ ትደሊ? ዝኾነ ሕጂ ንሕጂ ዝደለኻዮ ኤሌክትሮኒክስ፣ ኮምፒውተርስ፣ ቱልስ፣ ኣውቶ፣ ኢንዳስትሪያል ገለገለ ትብሎ ማለት እዩ። ካብዚ ትመርጽ። ካብ ኣማዞን ሲ ናብ ናትካ ዌብሳይት ክዝርግሖ ትደሊስ እንታይ እዩ ዝብልካ ዘሎ? ኦኬ፣ what type are your websites or mobile apps? እንታይ ዓይነት? ሶሪ። ሕጂ እንታይ ዓይነት እቲ ናትካ ዌብሳይት ካብዚአን ትመርጽ ማለት ናት ሕጂ ኮምፓሪዝን ሾፒንግ እያ ማለት እዩ። ሰከንዳሪ ምረጽ። ኮንቴንት ኦር ኒች ዌብሳይት ክትብሎ ትኽእል ኢኻ። ኦኬ፣ ትራፊክ ኤንድ ሞኔታይዜሽን። How do you drive traffic? ከመይ ጌርካ ኢኻ ኸ ናብቲ ዌብሳይትካ ሰባት ትስሕብ? ብኸመይ ትስሕቦም ማለት እዩ? ብኸመይ? ብሶሻል ኔትወርኪንግ ድኻ ሼር እናገበርካ እቲ ዌብሳይትካ፣ ወይ ፔይድ ሰርች ድኻ ትገብር፣ ከፊልካ ድኻ ዝተፈላለዩ፣ ወይ ብኢሜይል ድኻ ትሰድድ? ኣነ ሕጂ ብሶሻል ኔትወርኪንግ ገለ ክብሎ ክእል እየ። ፔይድ ሰርች እውን እንድሕር ከፊልካ ማለት እዩ። ዲስፕሌይ ኣድቨርታይዝመንት፣ ብኣድቨርታይዝመንት ኣብ ናይ ዩቲዩብ ኣብ ዝኾነ ነገር ብኸመይ ኢኻ ትራፊክ ክፈልጡኻ ስለ ዝደልዩ ማለት እዩ። ኩሉ እዚታት ሕቶታት ኣሎ ማለት እዩ። እዚአን ምስ ሓለፍካየን ኣብዚ ሰኪሪቲ ኮድ ተእቱ። How do you utilize your website and apps to generate income? ኦኬ፣ እንድሕር ደኣኒ ከመይ ጌርካ ኢኻ ነቲ ዌብሳይትካ ሲ ራን ትገብሮ ወይ ከዓኒ ከም ዝቕጽል ትገብሮ ማለት እዩ። eBay affiliate program፣ other affiliate programs፣ ብዝኾነ ማለት እዩ። Is the only way I monetize። ሕጂ ንኣማዞን ጥራሕ እያ ዋላ ክትብሎም ትኽእል ኢኻ። ናቶም ጥራይ። ኦኬ፣ ካልኣይ ምረጽ ይብለና ኣሎ። ኣድቨርታይዝመንት ክትእትወሉ ዲኻ ወላ እንታይ፣ eBay affiliate program ወላ ትብሎ። How do you usually build links? ከመይ ጌርካ ሊንክ ትሰርሕ? ሕጂ እቲ ሊንክ ዝበሃል ደሓር ክንሪኦ ኢና ምስ ሰራሕካዮ። ካብ ዝኾነ ክትመርጽ ትኽእል ኣገዳሲ ኣይኮነን፣ ግን ምስ ወዳእኻ ሊንክ ከመይ ጌርካ ትሰርሕ? ባዕልኻ ትሰርሖ ኣሎ፣ ባዕሎም ዝህቡኻ ኣሎ። ሕጂ ከመይ ከመይ HTML ኤዲተር ዝበሃል ኣሎ፣ ባዕሎም ዝህቡኻ እውን ኣሎ ማለት እዩ። ኮንተንት ማናጅመንት ሲስተም ዝበሃል ኣሎ፣ ማኑዋሊ ቪያ ቴክስት ኤዲተር ገለ ገለ ከመይ ጌርካ ወይ ፕሮግራም ትገብር ተኾንካ ሕጂ HTML ፕሮግራም ብዙሕ ኣገዳሲ ይኮን። ደሓን መጀመርታ ዝኾነ ዋላ ክንመርጽ ንኽእል ኢና። HTML ኤዲተር ዋላ ክትብሎ ትኽእል ኢኻ። How many total unique visitors do your website and apps get per month? ሕጂ ክንደይ ቪዚተርስ ናብቲ ዌብሳይትካ ክንደይ ሰባት ይመፁ ኣብ ወርሒ? ሕጂ ካብ 500 መጀመርታና ስለ ዝኾነ ሕጂ ካብ 501 ክሳብ 5000 ክንብሎ ኢና። ኦረዲ ዝነበረት ተኾይና ግን ክሳብ 5000፣ 500,000 ተእቱ ተኾንካ ካብዚ ትመርጽ ማለት እዩ። ክንደይ ሰባሲ ኣብ ወርሕስ ይመጽዋ ነታ ዌብሳይትካ ማለት እዩ። What is your primary reason for joining the Amazon? እንታይ ኢኸ ዕላማኻ? ሞኔታይዝ ንምግባር ድዩ ዋላ እንታይ? ካብዚ ከዓ ትመርጽ። ብኸመይ ከ ሰሚዕካ ማለት እዩ። How did you hear about us? ብኸመይ ካበይ ፈሊጥካ? ሕጂ ኦንላይን ሰርች ጌርካ ዲኻ፣ from Amazon.com website፣ anyway በዚ ዝሰማዕካዮ ማለት እዩ። ሽዑ እዚኣ ነእትዋ፣ ልክዕ ከምዚ ናብ ስታይ ክንገብር ከለና ማለት እዩ። 26፣ ኦኬ፣ N265 ኢልና ክነእትዋ ኢና ማለት እዩ። ሽዑ ኔክስት ንብላ። ሕጂ ቴሌፎን ክትቦም ኢኻ፣ ኮል ክገብሩኻ ማለት እዩ። ሕጂ ኣነ ኦልረዲ ስለ ዘለኒ፣ የጽድቋ ድዮም ኣየጽድቋን I have no idea፣ ግን ክቦም እየ ቴሌፎነይ እስከ። ኦኬ፣ ኮል ሚ ክብሎም እየ ማለት እዩ። ሕጂ ከስምዓኩም እየ ብማይክሮፎን ክድውሉ እዮም ሕጂ። ኮል ሚ ክብሎም እየ። ክድውሉ እዮም ሕጂ። ኦኬ፣ ዝኾነ ነገር ቨሪፊኬሽን ቀዲሞም ስለ ዝሰደዱለይ ቨሪፋይ ክገብሩኒ ኣይንኽእልን ኢሎምኒ። So let's say you agree, I agree ኢለዮም ኣለኹ እስከ ንበል። ሜይቢ እንተሕሊፎምኒ ማለት እዩ። ኦልረዲ ኣለኒ ንዓተይ፣ ከርእየኩም ስለ ዝደለኹ እየ እምበር ኣለኒ። ኦኬ፣ ፊኒሽ ክብላ እየ። እቲ ቨሪፊኬሽን እዚ ኮምፕሊት ግበሮ ብለና ዶ? ኦኬ፣ ካብዚኣ ሕጂ ክትሕልፈኒ ይከኣለትን። ቨሪ ሲምፕል። ካብዚኣ ፊኒሽ ምስ በልካያ ናብታ ዌብሳይት ክተእትወካ። ሕጂ ከርእየኩም እየ እታ ዌብሳይት እንታይ ትመስል። ባዕለይ ሎግኢን ገይረ ከርእየኩም እየ ማለት እዩ። ክሳብ ኣብዚኣ በፂሕና ዘለና ኣይደንቲቲ ቨሪፊኬሽን፣ ኣብዚኣ ቴሌፎንካ ትቦም፣ ኮል ሚ ምስ በልካዮም ቨሪፋይ ክገብሩኻ እዮም ማለት፣ ዝኾነ ኮድ ድዮም ወይ ዝኾነ ነገር ኣብ ዘለካ ስቴፕ ፒን ክቡኻ እዮም ማለት እዩ። ንሳ ምስ ኣእተኻያ ኣግሪ ትብልካዮም ፊኒሽ ትብላ ማለት እዩ። በቃ ናብዚኣ ክተምጻካ እያ ማለት እዩ። እዚኣ እታ ሴቭ። ሕጂ ኣነ ሕጂ ከርእየኩም እየ፣ ባዕለይ ሳይን ኢን ገይረ ናብታ ፕሮሰስ ክኣቱ እየ። ኦኬ። ኦኬ፣ ኣብዚ ሕጂ ኣጋጣሚ ናላ ሳይን ኢን ገይረ ኣለኹ። እዚኣ ሕጂ ስቶር ID ኣብዚኣ ትጸሓፍ፣ ናትካ ስቶር IDኻ። ኦኬ፣ ኢሜይለይ ኣብዚ ኣሎ። ካብኡ እዚ ሕጂ ዝኾነ ነገር እንድሕር ደሊኻ፣ እዚኣ ሕጂ ምስ ወዳእኻ እያ እንታይ ኣላ፣ ሰለስተ ኣብ ውሽጢ 180 መዓልቲ ይወሃባኻ እየን፣ ምሽ? ኣብዘን 180 መዓልቲ ብውሑድ ሰለስተ ሳክሰስፉል ሴል ክትገብር ኣለካ፣ ኣፕሩቭ ክገብሩኻ፣ ኣፕሩቭ ኮንካ ማለት ኣይኮን፣ ሕጂ ብዚ ኣብ ናይ ኣማዞን ማለት እዩ። ንኣብነት ሕጂ ኣነ ፎር ቶታል ኦርደርስ ገይረ ኣለኹ። ኣጋጣሚ ሕጂ ናተይ እንታይ ኮይና ኣፕሩቭ ኣይገበርዋን፣ ንዕሩኽተይ ገይረ እዮም። ንዕሩኽተይ እቲ ናቶም ፕሮግራም ፈልጦ እዩ። ኣብ ዝተፈላለዩ ቦታታት ዘለዉ ሰባት ክንብል ኣለና። በታ ሕጂ ንኣብነት እንታይ ኢኻ እቲ፣ ሕጂ ንኣብነት ናተይ ዌብሳይት እዚኣ ኣምሲለኩም፣ ንኣብነት እዚኣ ክሊክ ክገብር እዩ። ንኣብነት ሕጂ ዝኾነ ሰብ ነዛ ናተይ ዌብሳይት ምሽቦ፣ ሕጂ እዚኣ ናይ ኣማዞን ንብረት እያ እዚኣ። ነዚኣ ጠዊቑ ክሊክ ገይሩ ናብ ኣማዞን ትወስዶ ኣላ ምሽ? ከምኣ ገይሩ ክገዝእ ኣለዎ ካልእ ሰብ። ሕጂ ዝተፈላለዩ ከመይ ክትገብሮም ኣለካ? ብዕሩኽትኻ ክኾኑ ይብሎምን ናብ ገዛኻ ከዓ ሺፕ ክገብሩልካ ይብሎምን። ናብ ዝተፈላለየ ኣድረስ ሺፕ ክትገብሮ ኣለካ። ዝኾነ ዋላ ሕሱር ነገር ክትገብር ኣለካ ኣብቲ ዌብሳይትካ። መጀመር ማለት ሰለስተ ሴልስ ክትገብር ኣለካ። እዚአን እንድሕር ዘይጌርካ ኣፕሩቭ፣ ሽዑ ምስ ገበርካ ነቲ ዌብሳይትካ እውን ሪቪው ገይሮም ኣፕሩቭ ክገብሩኻ ማለት እዩ። ስለዚ ኣብ ቀጻሊ ኸኣ ካልእ ሒዘ ክመጻኩም እየ። እንታይ ኣሎ ሽጣራታት? ሕጂ ሰለስተ ሴልስ ኢለኩም ኣለኹ። እንታይ እያ? ዝተፈላለዩ ወላ ኣዕሩኽትኻ እሶም ክፈልጥዎ የብሎምን። እና ኣካውንት ክህልዎም ኣለዎ እቶም ሰባት። እንታይ ትብሎም? በቲ ናትካ ዌብሳይት ኣትዮም ክገዝኡ ከም ዘለዎም ትገብሮ ማለት እዩ። ዝተፈላለዩ ሰባት፣ ሰለስተ ሰባት ብውሑድ። ዝተፈላለየ ኣድረስ ከዓ ክህልዎም ኣለዎ። The same IP address። ሕጂ ኣነ ንኣብነት እንታይ ገይረ? ብናተይ ግዝኡለይ ኢለዮም፣ በዛ ናይ ኮምፒውተረይ ተጠቂመ፣ ግን ዝተፈላለየ ኣድረስ። እቲ IP ኣድረስ ግን ይፈልጥዎ እዮም እሶም። እቲ IP ኣድረስ ዘለኻዮ ቦታ ካብዛ ኮምፒውተር፣ ካብዛ ቦታ እዚኣ እንድሕር ሰለስቴኻ ገዚእኻ ይፈልጡኻ እዮም። ንስኻ ግዝኡለይ ከም ትብሎም ከምኡ ይኮኑ ዝደልዩ እሶም። ዝተፈላለዩ ኣብዚ ንኣብነት ኣብ ኣሜሪካን ሓደ ካናዳ ወይ ንበሎ ንኣብነት ኣብ ቴክሳስ ዘሎ ሰብ፣ ሓደ ኣብ ቨርጂንያ ዘሎ፣ ሓደ ኒውጀርሲ ዘሎ፣ ሓደ ከዓ ዲሲ ዘሎ ሰብ፣ ስፋሕ ዝበለ ሰብ ክገዝኣልካ ኣለዎ ማለት እዩ። ዝተፈላለየ ኣድረስን ዝተፈላለየ ንዓኻ ሪሌት ብዝኾነ ነገር ሪሌት ዘይገብረልካ ሰብ ክኸውን ኣለዎ እዮም ዝብሉኻ ማለት እዩ። እዚአን ምስ ሓለፍናዮ ሽዑ ኣፕሩቭ ድሕሪ ደኣ ኮይና፣ ሕጂ ኩሉ ግዜ ኣብቲ ናትካ ዌብሳይት ከምዛ እዚኣ ዝረኣናዮ ዝወዲ ኣብዚኣ ትገብራ ማለት እዩ። ዝኾነ ንኣብነት ሕጂ እዛ ማይክሮፎን ንኣብነት እዚኣ ሕጂ ሓዳሽ ገዚኣ ኣለኹ ምሽ ኣነ፣ ብዛዕባ እዚኣ ቪድዮ እዚኣ ገብር ሕጂ ኣነ። እዚኣስ ጽብቕቲ እያ ብጣዕሚ፣ እዚኣ ሓዳሽ ገዚኣ ገለ ኢለ ንኣብነት ክነግረኩም ይኽእል እየ። ወይ እንታይ ዓይነት ማይክሮፎን ይጥቀም ኣብ ናተይ ዩቲዩብ ክመልእ ከለኹ ወይ ዝኾነ ነገር ምሽ ክገብር ትምህርቲ ምሽ ይህብ። ሽዑ ኣብቲ ናተይ ኣብዚ ሽዑ እታ ቪድዮ ንኣብነት እዚኣ እንተኾይና ኣብዚ ሕጂ ሊንክ ይገብረልኩም ማለት እዩ። ሊንክ ምስ ገበርኩ በዚኣ ዝኣተወ ሽዑ ኩሉ ግዜ ንዓይ ክሳይ ኣለኒ፣ ኮሚሽን ኣለኒ ማለት እዩ። እሳ እያ እታ ኣይድያ። ሓንቲ እዚኣ ኣላ ናይ ኣፊሌት ማርኬቲንግ። ካልእ ብዙሕ ብዙሕ ነገር እንታይ ኣነ እንታይ ይገብር ወይ ካልኦት እንታይ ይገብሩ ክነግረኩም እየ። ንኣብነት ኣብ ናይ መን ሽሙ ዌብሳይት ርኢኹም ኣለኹም? እባ ዩቲዩብ ናይ ማይናስ ርኢኹም ኣለኹም? ናይ ኩልኹም ትፈልጥዋ ኢኹም። ማይናስ ራእይዋ፣ ናይ ማይናስ፣ ማይናስ ኤሪትሪያን ኮሜዲ ክርእየኩም ኢለ እንታይ ዓይነት ሲስተም ኣሎ ማለት እዩ። እቲኦም ዝፈለጥኩሞ ዝያዳ ስታይ ትገብሮ፣ እቶም ዘይፈለጥኩሞ ከዓ እቲ ነገራት ትክርዳእኩም ማለት እዩ። እዚኣ ሕጂ ርኢኹም ኣለኹም ኣብዚ ዝርግሖ ኣሎ፣ እዚ ክዳውንቲ ማለት ወዲ ሹቀይ ዝብል ማለት እዩ። ሕጂ ብዛዕባ እዚ እውን ኣቀጻሊ ክነግረኩም እየ። ሕጂ እሱ ዩቲዩብ ኣብዚ ገይሩ ኣሎ፣ ካብዚ ከዓ ግዝኡለይ ይብል ኣሎ። እዚ ናቱ ዌብሳይት እዩ። ከመይ ገይሩ ሰሪሕዎ እቲ ዌብሳይት ኣቀጻሊ ክነግረኩም እየ። ክነዕልል ኢና ማለት እዩ። ሕጂ ማይናስ ደሓን ኩልና ንፈትዎ ስለ ዝኾነ ኣጋጣሚ በዚ ኣጋጣሚ ክትገዝእሉ እውን ኣነ እውን ይላበወኩም። ኣድቨርታይዝ ግበረለይ ኣይበለንን፣ ግን ከርእየኩም ኢለ እየ። ሕጂ እዚኣ እሱ ሕጂ በዚ ሓደ ብዩቲዩብ ይኸስብ ኣሎ፣ በቲ ቪውስ ማለት እዩ። ቅድሚ ሕጂ ነጊረኩም ኣለኹ፣ ቪውስ ወላ ዝኾን ናይ ዩቲዩብ እንታይ ስለምንታይ እዩ ዝኽፈል ገለ ኢለ ኣብዚ ነጊረኩም እየ ማለት እዩ። ሕጂ ኣብዚ ተኸይድና ኣብዚ ሰለስተ ቪድዮ ገለ ገይረ ነይረ። ስለምንታይ፣ ብምንታይ፣ ብኸመይ ኣብ ዩቲዩብ ትኽፈል። እዚ ሕጂ ብዙሕ ኣይተራእየን። ስለምንታይ፣ ብምንታይ ኣብ ዩቲዩብ ትኽፈል ሰለስተ ቪድዮ፣ እዚኣ ከዓ ሳልሰይቲ ማለት እዩ። ሰለስተ ገይረ ኣለኹ ማለት እዩ፣ ብዛዕባ ዩቲዩብ ማለት እዩ ሓፈሻዊ። ሕጂ እዚ ማይናስ ብዩቲዩብ ይኽፈል ኣሎ በቲ ሓደ፣ በቲ ሓደ ከዓ ካብዚ ግዝኡለይ ክብለካ ከሎ ኖርማል ደስ ኢልካ ክትገዝእ ትኽእል ኢኻ። ኣብ ናቱ ዌብሳይት ከዓ ኣቲኻ ትገዝእ። ብኸመይ ገይሩ ሰሪሕዎስ እንታይ እዩ? ኖርማል እዚ ቀሊል እዩ። ኣብ ቀጻሊ ክነግረኩም እየ፣ ክነዕልል ኢና ማለት እዩ። ሲምፕል ኣሰራርሓ ናይ ዌብሳይት ኣሜሪካ ብቐሊል። እዚ ሕጂ ጽቡቕ እዩ ሰሪሕዎ ዘሎ፣ ግን ከመይ ጌርካ ትሰርሕ መጀመርታ፣ ዳሕራይ ከመይ ጌርካ ትጻበቕ ኣብ ቀጻሊ። ሕጂ ኣነ ምስቲ ስራሕ ዘለኒ፣ ምስቲ ግዜ ዘለኒ ኣብ ቀጻሊ ክርእዮ እየ ማለት፣ ምስቲ ግዜ ዘይምህላው እዩ ቁሩብ ዝድንጉ ኣነ። ሶ እዚኣ ትመስል። ሳብስክራይብ፣ እቶም ሳብስክራይብ ዘይገበርኩም ሳብስክራይብ። ሕጂ እውን ከምዚ ዓይነት ትምህርቲ ሽጣራታት ገለ ትደልዩ፣ እዚኣ ብዓቕመይ የቕርብ ኣለኹ። ብዙሓት ትምህርቲ ኣይወሓደን ሕጂ ኣነ ማለት ገለገለ ሰብ ትምህርቲ ገለገለ ብሉኻ፣ ግን ትምህርቲ ግን ብዙሕ ኣይሰምዖን እዩ ሰብ። ዝገርመና ትምህርቲ ኣይወሓደን። ካብ ኣብኡ ንኣብነት ናይ ጆርጆ ድራር ኣነ ይሰምዖ እየ። ንፉዕ ወዲ ማለት እዩ። ብዙሕ ትምህርቲ እዩ ዝህብ እሱ። ጆርጆ ድራር ዝበሃል መን እዩ? እስከ፣ ገለ ሰሚዐ ኣለኹ፣ ይሰምዖ እየ ኣነ ንዑ። ኦኬ። ኦኬ። እዚ እውን ኣድቨርታይዝ ግበረለይ ኣይበለንን። ኣነ ደስ ስለ ዝብለኒ እቲ ወዲ ጽቡቕ እዩ ዝምህር፣ ጽቡቕ ትምህርቲ እዩ ዝህብ። ስለዚ ከምኡ ትምህርቲ ይህብ እዩ፣ ግን ካብ ንሱ ትምህርቲ ዝህቦ ዝረኣዮ ናይዚ ወዲ ዝናሃለኩም ኣብዚ ማለት እዩ፣ ጆርጆ ድራር። ናይቲ ደርፊ ገለ ዝረኣየ ይበዝሕ። ድሕሪ ናይቲ ናቱ ቪውስ 13,000፣ 14,000፣ 14,000 ጽቡቕ እዩ፣ ደሓን እዩ፣ ኣትሊስት። ግን ክንድቲ ናይቲ፣ ንኣብነት፣ ዝኾነት ደርፊ እንተርኢና ግን ኤሪትሪያን ሚውዚክ ወይ ከዓ ኤሪትሪያን ሶንግ ኢልካ እንተኣቲኻ ግን ከመይ ይረአ? እዚ ረኣይዎ፣ 200,000። ኦኬ፣ ኤሪትሪያን በዓል እዚ 3 ሚልዮን ተራእዩ ኣሎ። 3 ሚልዮን። ሕጂ እቲ ሰብ ካብ ኣብ ትምህርቲ ኣብ ከምሳት ሙዚቃ ምዝንጋዕ ገለ ስለ ዘድህብ፣ ነንሕድሕድና ማለት ክንደጋገፍ ስለ ዘለና እየ። ሕጂ ንፉዕ እንተኾይኑ ንፉዕ ስታይ ምባልሲ ናይ ግድን ካልቸርና እዩ። ሶ፣ ኦኬ፣ እዚኣ ትመስል እታ ትምህርቲ፣ እታ ሓፈሻዊ ሓሲበያ ዝጸናሕኩ ማለት እዩ። ኣብ ካልእ ግዜ ኸዓ ካልእ ክሳብ ንራኸብ፣ ቻው፣ ቻው፣ ቴንክ ዩ። ሳብስክራይብ ግበሩ ኣይትረስዑ። ኣነ እውን እንዳበዝሐ ከይከሎ፣ እቲ ዝያዳ ባህ ዝብለካ ማለት እዩ። ንብዙሓት ሰባት ዝዛረብን ንውሑዳትን በበይኑ ስለ ዝኾነ ሞራል ሃቡና። ቴንክ ዩ። ኣነ ኸዓ ቀጽሎ እየ ማለት እዩ። ኣራይ፣ ሕጂ ኣብዚ እዛ ዌብሳይት እዚኣ ዘርኣኹም ማለት እዩ። ኤዲት ትገብራ እየ። ሓደ ሰብ ሕጂ እዚኣ ንኣብነት ክገዝእ እንተኾይኑ ካብ እዚ ሕጂ ኣይፎን ኬዝ እዩ። እንድሕር ደኣ ክገዝእ ኮይኑ ካብ በዚኣ፣ ብኣማዞን ትኺሉ ዝገዝእ በታ ናተይ ዌብሳይት ክገዝእ ይደሊ ንኣብነት ኣነ ይደልዮ ማለት እዩ። ሕጂ እንታይ እየ ዝገብር? ኣብዚኣ ናተይ ኣሶሽየት ሊንክ ዘርኣኹም ኣብዚኣ ከይደ፣ ካብዚኣ ኮፒ ገይረያ፣ ካብዛ ስም እዚኣ ማለት እዚኣ ስም እዚኣ ኮፒ ምስ ገብራ ካብታ ኣማዞን ኣብዛ ናተይ ኣሶሽየት እዚ እቲ ዌብሳይት ማለት እዩ። ኣብዛ ሰርች ትብል ዘላ ኣብዚኣ ፔስት ገይረ ሰርች ይብላ ማለት እዩ። ሕጂ ከምዚ ኣምፂኣትለይ ኣላ ማለት እዩ። ካብዚ ሊስት ኣምፂኣትለይ እዚኣ እያ ሕጂ እታ ኣብዚ ክሪኣ ዝፀናሕኩ ማለት እዩ። እዚኣ እያ። እዚኣ ማለት እዩ። በርከ ዋጋኣ 13 ቅርሺ ገለ ብላ ኣሎ። እታ ስእሊ እውን ንሳ እያ። እዚኣ ማለት እዩ። እዚኣ እታ ስእሊ። ሶ እንታይ ይገብር ሕጂ? ጌት ሊንክ ይብላ። ጌት ሊንክ ይብላ ማለት እዩ። ሕጂ ጌት ሊንክ ምስ በልኩዋ ቴክስት ኤንድ ኢሜጅ ይወስድ። እዚ እቲ ኮድ ማለት እዩ። ቴክስት ጥራሕ እንተልካያ ቴክስት ብዘይ ስእሊ እያ ትበካ ማለት እዩ። ኢሜጅ ኦንሊ እንተልካያ ኢሜጅ ጥራይ። ሕጂ ቴክስት ኤንድ ኢሜጅ ተልያ ግን ከምዚ ዓይነት ትበኒ ማለት እዩ። ቴክስት ተኮይኑ ግን ከምዚ ማለት እዩ፣ ከምዚ ጥራይ። ኢሜጅ ተኮይኑ ከዓ ከምዚ ጥራይ ማለት እዩ። እዚ ሕጂ እቲ ኮድ፣ እቲ ኮፒ ዝገብሮ ኮድ ማለት እዩ። ሕጂ ቴክስት ኤንድ ኢሜጅ ክብላ እየ። ካስተማይዝ ክትገብሮ እውን ትኽእል ኢኻ። እቲ እዚ ከዓ እቲ ፕሪቪው ማለት ዘርእየካ ዘሎ እቲ ሊንክ ናትካ። ሕጂ ኣነ እዚ ኮፒ ገይረ ኮፒ ክገብሮ እየ ኣብ ናተይ ዌብሳይት። እዚ ሕጂ ከም ዝበልኩም ወርድፕረስ ገይረ እየ ሰሪሐ። ኣብዚ ናተይ ዌብሳይት ሕጂ ከእትዋ እየ። ኣብዚ ናተይ ፕሮዳክት ሊስት ገይረ ጸኒሐ። ሕጂ ኣብዚ ከእትዋ እየ ማለት እዩ። ኣብዚ ኣትዩ ኣሎ። ሕጂ ፓብሊሽ ምስ በልኩዋ ክመጽእ እያ። ሕጂ ፓብሊሽ ኢለ ኣለኹ ማለት እዩ። እዚ ከመይ ኣሰራርሓ ኣብ ቀጻሊ ከርእየኩም እየ። ሓፈሻዊ ሕጂ ከመይ ከም ዝገብሮ እየ ከርእየኩም ማለት እዩ። ሕጂ ኣድ ኮይና ኣላ፣ ቪው ፕሮዳክት ክሪኣ እየ ሕጂ። ከምዚ ኮይና ኣላ ሕጂ እቲያ ፕሮዳክት ማለት እዩ። ጋላክሲ ኖት 8 ኬስ ኢለ እቲያ ዘለኹ። ሕጂ እቲ ሰብ በዚኣ እንድሕር እዚኣ እታ ናይቲ ዌብሳይት እያ እታ ዘርኣኹም ማለት እዩ። በዚኣ ኣትዩ እንድሕር ደኣኒ ነዚኣ ክሊክ ገይርዋ ናብ ኣማዞን እያ ትወስደካ። ሕጂ ኣነ ሕጂ እታ ዌብሳይት ይህቦ፣ gomhalo.com ኢሉ እንድሕር ደኣ ኣትዩ እዚኣ ማለት እዩ። እዚኣ ሕጂ ክሊክ ክገብር መጀመርታ፣ እዚኣ ክሊክ ክገብር ማለት እዩ። ናብ ኣማዞን ተወስዶ ማለት እዩ። ስለዚ ካብዚኣ እንተገዚኡ ሕጂ ንዓይ ኮሚሽን ኣላትኒ ማለት እዩ። That's the idea።